سلام تخطتلتي مدب يوتيوب شانل سينما سمرة نلوم زبلنا مدبات حزنا متسينا لنا مكتتالكم ኣብ ዓለምና ጽጉማት ኣብ ምሕጋዝን ኣብ ምእላይን ዝተጸምዱ ፍሉጣትን ጸሎቱን ሰባት ቁጽሮም ማዕለ የብሎምን ብኣንጻሩ እውን ጸሎቱ ክንሶም ኣብ ኣጽያፍን ዘይሓላፍነታዊ ተግባራትን ዝተዋፈሩ ቁጽሮም ብዝተዓጻጸፈ ይዘይድ ንሎሚ ኣብ ዩቲዩብ ቻነል ሲነማ ሰመረ ንገለ ጸሎቱ ኩዕሶ እግሪ ክንሶም ምስ ናይ መጻውቶም ወይ እውን የዕሩኽቶም ኣፍቀርቲ ዝነበራ ርክብ ዝጀመሩ ወይ ዝፈተኑ ገለ ክትብለኩም እያ ቁጥር 1 ማውሮ ኢካርዲ ኣርጀንቲናዊ ተጻዋታይ ክለብ ኢንተር ሚላን ማውሮ ኢካርዲ ምስ ሳምባዶሪያ ኣብ ጸወተሉ ዝነበረ ዝተፈጸመ ክስተት እዩ ምስ ዋንዳ ናራ ዝተባህለት ሞዴሊስት ርክብ ይጅምር ዋንዳ ኣብቲ ግዜቲ ሰይቲ ወዲ ሃገሩን ኣብ ሳምባዶሪያ መጻወቱን ዝነበረ ኣብዚ ግዜዚ ኣብ ሃገሩ ቫስኮ ዳጋማ ብፍሪ ኤጀንት ዝጻወት ዘሎ ማክሲ ሎፔዝ ዝነበረት እያ ሎፔዝን ዋንዳን ኣብ 2008 እዮም ቃል ኪዳን ዝኣሰሩ ኣብ 2013 ዝተቃልዐ ርክብ ዋንዳን ኢካርድን ነዞም ሰብ ቃል ኪዳን ወለዲ 3 ቆልዑን ዝኾኑ ሰብ ሓዳር ኣብ ፍትሕ ኣምርሖም ኣብ ታሕሳስ 2013 ድማ ፍትሕ ተፈጺሙ ኣብ 5 ወርሒ ዝኣክል ድማ ኢካርዲ ንዋንዳ ቃል ኪዳን ኣሰረላ ካልኣይ ውልፈር ዝሃ ምስ ጓል ናይ ቅድማ ኣሰልጣኒኡ ዝነበረ ዴቪድ ሞይስ ይወፅእ ከም ዝነበረ ዝሕመዘሃ ምስ ጓል 20 ዓመት ኣፍቃሪ ተኸላኻላይ ወልቨስ ዝነበረ ካርትኒ ሃውዝ ርክብ ምስ ጀመረ ምስ ተፈልጠዩ ኣብ ካልኣይ ኣዛራቢ ብዛዕባ ዝኣተወ መዓስ ዝጥራሕ ዝሃ ኣብቲ ግዜቲ እውን ኣፍቃሪት ከም ዝነበረቶ እዩ ዝግለጽ ሳልሳይ ሞዚት ኦዚል እዚ ፍጻሜ ንጀርመናዊ ተጻዋታይ ማእከል ሜዳ መስዑድ ኦዚል ዝኸፍአ ክስተት ነይሩ ናይ ክለብ ላቫንተ ተኸላኻሊ ክሪስቲያን ሌል ኣብ ናይ ዓርኩ ሞባይል መልእኽታት ናይ ኦዚል ምስ ረኸበ ከይዶንጌ ንደገ ዘረቦ በዚ ክስተት ድማ ኦዚል ምስ ኣብቲ ግዜቲ ኣፍቃሪቱ ዝነበረት ማንዲ ካፕሪስቶ ዝተፈላለየ ድሒሩ ብዝወፅእ ሓበሬታ ክሪስቲያን ብቴፍቶ ፍዳታ ተኸሲሱ ናብ እስር ቤት ኣምርሐ رابعاي جوردان أيو تتصاوتاي هاغراويت غانتا غانا جوردان أيو ن4 ዓመት بحبو مس أفقاريت أب هاغراوي غانتو مصاوتو زخونه أماند أكواه كم ززور مستيرو لحيخو مس وصه معالت خشحاتهم زاخلم እዚ ተጻዋታይ ማእከል ሜዳ ድሕሪ ሰበይቱ ምስ ኣየው ርክብ ከም ዘለዋ ምፍላጡ ብኡኑ ብኡ ዝተፈላለየ ሓምሻይ ጆን ቴሪ ኣብ ዓዲ እንግሊዝ ኣብ እዋኑ ብዙሕ ሸፈነ ካብ ዝረኸቡ ዛዕባታት ሓደ ነይሩ ኣብ 2010 ጆን ቴሪን ዋይን ብሪጅን ኣብ ሜዳ ንሓድሕዶም ክጋጠሙ ምስ ተረኸቡ እዩ እቲ ምስጢር ንፋስ ዝሃረሞም ኣብቲ ግዜ ብሪጅ የእዳው ቴሪ ካብ ምጭባጥ ዝሓንጎደሉ እዩ ነይሩ እቲ ጉዳይ ብሪጅ ምስ ኣፍቃሪተይ ዝነበረት ቴሪ ርክብ ጀሚሩ ዝብል እዩ ጆን ቴሪ እውን ድሕሪ ምፍልላዮም ርክብ ስለ ዝጀመርኩ ዝበደልክዎ በደል የብለይን ባህላ እዩ ዝነበረ ብዙሓት ሰባት ኣብ ጎኒ ጆን ቴሪ ኮይኖም ደገፎም ብምግላጽ ኣብ ጸወትኡ ከድህብ እዮም ዝመኽርዎ
ሻትሻይ ፖል ቴሪ ሓደ ዘሕዝንን ዘካትዕን ጉዳይ ተሰኒዱ ሓውኑ ጆን ቴሪ ብዙሕ ሕቡብ ዘይኮነ ተጻዋታይ ኩዕሶ እግሪ ምስ ናይ ሓዉ ዝመሳሰል ታሪኽ ዝተፈጸመ ካብቶም ተሓመይቲ ሰባት ኮይኑ እውን ይቕጽል ኣሎ ፖል ምስ ሕጺቲ ሓላዊ ውልዳት ረሽተን ኤንድ ዳይመንድስ ዝነበረ ዴል ሮበርትስ ርክብ ጀመረ ርክቦም ድማ ፀሓይ ካሃርሞ ግዜ ወሰደን ድሕሪ ዘጋጠመ ክስተት እንተነይሩ ድማ ሞት ዝሓላዊ ውልዳት እዩ ዝነበረ ነፍሰ ቅትለት ብምፍጻም ካብዚ ዓለም ንሓዋሩ ተሰወረ ብዙሓት ሰባት ነዚ ነገር ክፍጽም ዝደፋፍኦ ርክብ ሕጺቱ ምስ ፖል ምዃኑ እኳ እንተኣመኑ ክሳብ ሕጂ ጭቡጥ ዝኾነ መርትዖ ዘይተረኽቦ ጉዳይ ኮይኑ ተሪፍሎም ሻውዓይ ክርስቲያን ኪለር ከም ግቡእ ሓደ ካፕቴን ናይ ሓንቲ ጋንታ ኣርኣያ ብምዃን ንጋንታ ኣብ ሜዳን ካብ ሜዳ ወፃእን ከኣልያን ከዋህዳን ዝግባእ ካፕቴን ክለብ ሬንጀርስ ዝነበረ ክርስቲያን ኪለር ግን ናይዚ ኣንጻር እዩ ዝነበረ እዚ እንዳተኸላኸለ ዘከፋፍል ተጻዋታይ ምስ ሰይቲ ወዲ ጋንትኡ መጻውቱን ጄምስ ባርኪንግ ዝኾነት ሰብ እዩ ኣብ ፍቕሪ ዝወደቐ በዚ መንጽር ድማ እታ ክለብ በዚ ክፈትሖ ዘይከኣለት ሽግር ኣብ ውሽጣ ጸገም ፈጠረላ ኣብ መጨረሽትኡ ግን ነዚ ክትጻወር ዘይከኣለት ክለብ ንክልቲኦም ካብ ጋንታ ሓኸኸቶም ሻምናይ ጆን ሃርክስ ሓለቓ ጋንታ ሕብረት መንግስታት ኣሜሪካ ዝነበረ ጆን ሃርክስ ቅድሚ ዋንጫ ዓለም 1998 ምጅማርዩ ንገዝኡ ዝተሰደደ ኣብቲ ግዜቲ ድማ ኣሰልጣኒ እታ ጋንታ ዝነበረ ስቲቭ ሳምሶን ናይ ኣመሓዳድራ ሽግሪ ብምባል ነቲ ምስጢር ሸፊንዎ ሓለፈ እንተኾነ ግን ድሒሩ ብዝለሓኸ ሓቂ ከም ዘረጋግጾ እቲ ተጻዋታይ ማእከል ሜዳ ዝኾነ ሃርክስ ምስ ሰይቲ ወዲ ጋንትኡ ኤሪክ ዋይንዳ ከም ዝዘውሩ ዘሎ ምስ ተረጋገጸ እዩ ካብታ ሃገራዊት ጋንታ ዝተረፈ ኤሪክ ብዙሕ ከይጸንሐ ሓዳርፉ ሓቢልዎም ተሽዓይ ቲቤት ካርቱስ ምንጭታት ከም ዝሕብርዎ ቲቤት ካርቱስ ምስ ካሮሊን ርክብ ጀሚሩ ዝብል ይናፈስ ነይሩ ኣብቲ ግዜቲ ካሮሊን ኣፍቃሪት ተጻዋታይ ክለብ ማንቸስተር ሲቲ ኬቪን ዲብሩይነ ዝነበረት እቲ ኣፍቃሪት ሕነ ኣብ ልዕሊ ደብሪን ንምፍዳይ ምስ ዓርኩ ርክብ ከም ዝጀመረት ዳሕራይ ብዝወፀ ምስጢሪ ተቃሊዑ እቲ ምኽንያት ድማ ምስ ቀንዲ መሓዛእ ስለ ዝጠርጠረቶ እያ ኣብ መወዳእታ ግን እዞም ክልተ ተጻዋቲ ምሕዝነቶም ናብ ንቡር መለስዎም ዝኸበርኩም ተኸታተልቲ መደብ ዩቲዩብ ቻናል ሲነማ ሰመረ ናይ ሎሚ መደባትና ኣብዚ ወዲና ኣለና ጽባሕ ብኻልእ መደብ ይረኽበና ሰሰናዩ